ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋው ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ ሻሎም፣ ሻሎም። ህዝቢ እግዚኣብሔር ቅዱሳን፣ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ከመይ ቀኒኹም? ኣነ ሓውኹም ሰላሓዲን እየ። እዚ ኩሉ ግዜ ንጎ ንጎ እንካፈሎ መደብና እዩ። ሎሚ ድማ ከምቲ ኩሉ ግዜ እንካፈሎ ናይ መዓልቲ ቃል ሒዝና መጺና ኣለና። ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን። ክብሪ ንእግዚኣብሔር ኣምላኽ ይኹን። ሎሚ ነዚ መዓልቲ ዘሳግረና ቃል ክንርኢ ኢና ሓቢርና። ሎሚ እንሪኦ ቃል ንእግዚኣብሔር ነመስግኖ ዝብል እዩ። ሃሌሉያ። ንእግዚኣብሔር ነመስግኖ። ሎሚ ስለ ምስጋና ኢና ክንርኢ። ኣብ ምስጋና ዘሎ ሓይሊ፣ ኣብ ምስጋና ዘሎ በረኸት፣ ኣብ ምስጋና ዘሎ ክብሪ። እግዚኣብሔር ኣብቲ ልዕል ዝበለ ናይ ምስጋና ስፍራ ዝነብር ኣምላኽ እዩ። ኣብ ማህሌት እስራኤል እዩ ዝነብር እግዚኣብሔር። ኣብቲ ምስጋና ዘለዎ ስፍራ እግዚኣብሔር ርእሱ ይገልጽ እዩ። ኣብቲ ምስጋና ዘለዎ ህይወት ኣምላኽ ይረአ እዩ። ኣብቲ ምስጋና ዘለዎ ከናፍር እግዚኣብሔር ኢዱ የርኢ እዩ። ምኽንያቱ ኣምላኽ ብምስጋና ዝሰርሕ፣ ብምስጋና ርእሱ ዝገልጽ፣ ብምስጋና ድማ ተኣምራት ዝገብር ኣምላኽ እዩ። ንእግዚኣብሔር ኣብ ህይወቱ ክረአ ዝደሊ ሰብ ኣብ ህይወቱ ምስጋና ክመሃርን ክላመድን ኣለዎ። ናይ ምስጋና ኣፍ ኩሉ ግዜ ክብሪ ይገልጽ እዩ። ክብሪ ንእግዚኣብሔር ኣምላኽ ይኹን። ምስጋናን ምጉርምራምን ከም ከብድን ሕቖን እዮም። ምጉርምራም ካልእ ዓለም ኣብ ህይወትካ ከም ዝግለጽ እዩ ዝገብር። ናይ ጸልማት ነገር ኣብ ህይወትካ ከም ዝገዝእ እዩ ዝገብር። ናይ ጸልማት ነገር መመሊሱ ዓቕሚ ኣብ ህይወትካ ክረክብ እዩ ዝገብር። ባይዘወይ ብዝኾነ ዓይነት ነገራት ኣብ ላይፍ ከነጉረምርም እንድሕር ጀሚርና፣ ጸልማት ኣብ ህይወትና ጉልበት ኢና ንቦ ዘለና። ኣብ ህይወትና ዓቕሚ ክረክብ ኢና ዕድል ንኸፍተሉ ዘለና። ንምንታይ ተተባሃለ፣ ኣብ ምጉርምራምና ንጸልማት ስልጣንን ጉልበትን ኣብ ላይፍና ኢና ንቦ። ከነመስግን ከለና ድማ፣ ንእግዚኣብሔር ክብሪ ክንህብ ከለና ድማ፣ መንፈስ ኣምላኽ ኣብ ህይወትና ዓቕምን ጉልበትን ገይሩ ክግለጽ ይጅምር። መንፈስ ኣምላኽ ኣብ ህይወትና ስፍራ ክሕዝ ይጅምር። መንፈስ ኣምላኽ ንነገራትና ክተናኽፎም ይጅምር። ንምንታይ ተተባሃለ፣ መንፈስ ቅዱስ ብምስጋና እዩ ዝሰርሕ። መንፈስ ቅዱስ ብምስጋና እዩ ሓሳቡን ምኽሩን ኣብ ህይወትና ከም ዝጭበጥ ዝገብሮ። መጽሓፍ ቅዱስ መዝሙር ዳዊት 100 ከምዚ ይብል፣ ጥቕሲ 4፣ ኣብ ደጌታቱ ብምስጋና፣ ኣብ ኣጸዱ እውን ብውዳሴ እተዉ፣ ኣመስግንዎ፣ ንስሙ ኸኣ ባርኹ። እግዚኣብሔር ሰናይ እሞ ጸግኡ ንዘለኣለም፣ እምነቱ ኸኣ ንውሉድ ወለዶ ይነብር እዩ። ሃሌሉያ። እግዚኣብሔር ሰናይ እሞ ጸግኡ ንዘለኣለም፣ እምነቱ ድማ ንውሉድ ወለዶ ይነብር እዩ። ኣብ ደጌታቱ ብምስጋና፣ ናብ ኣጸድ ኣምላኽ፣ ናብ ግሎሪ፣ ናብ ህልውና ኣምላኽ፣ ናብ ሓሳብ ኣምላኽ፣ ናብ ፍቓድ ኣምላኽ ግን ብምስጋና ብውዳሴ እተው እዩ ዝብል። ርኢኹም ኣሕዋት፣ ናብ ኣጸዱ፣ ናብ ኣፍ ደጌታቱ ብምጉርምራም ክትበጽሕ ኣይትኽእልን ኢኻ። ብምጉርምራም ክትኣቱ ኣይትኽእልን ኢኻ። እምበሺ ምጉርምራም ናብ ካልእ ኣፍ ደገ እዮም ሒዞምኻ ዝኣትዉ። ምጉርምራም ናብ ናይ ጸልማት ኣፍ ደገ እዮም ሒዞምኻ ዝኣትዉ። ምስጋና ግን ናብ ናይ እግዚኣብሔር ኣፍ ደገ፣ ናብ ናይ እግዚኣብሔር ኣጸድ እዩ ሒዝካ ዝኣቱ። ኩሉ ግዜ ከነመስግን ከለና፣ ነቲ ልዑል ብወዱ የሱስ ክርስቶስ ክንባርኾ ከለና፣ ስለ ብወዱ ዝገበረልና ዓቢ ስራሕ ናይ መስቀል ክብሪ ክንቦ ከለና፣ ስለ ደም ኢየሱስ ከነመስግኖ ከለና፣ ሃሌሉያ፣ ስለ ብየሱስ ክርስቶስ ዝረኸብናዮ ህይወት፣ ስለ ሳላ የሱስ ክርስቶስ ኣባና ዝሓደረ መንፈስ ቅዱስ ንእግዚኣብሔር ቴንክ ዩ ክንብሎ ከለና፣ ግሎሪ ክንብል ከለና፣ ሽዑ ህይወትና ናብ ምልኣቱ እያ ትኣቱ። ሽዑ ህይወትና ኣብ ምልኣቱ እያ ክትንቀሳቐስ ትጅምር። ርኢኹም ኣሕዋት፣ ንነገራትና ብምጉርምራም ኣይንቕይሮምን ኢና። እምበሺ ከነጉረምርም ከለና፣ ነገራትና ክፍኣቶም መመሊሱ እዩ ዝቕጽል፣ ምብልሻዎም መመሊሱ እዩ ዝቕጽል። ንምንታይ ተተባሃለ ምስጋና ጥራሕ እዩ ንእግዚኣብሔር ርእሱ ክገልጽ ዝገብሮ። ምስጋና ጥራሕ እዩ ኣብ ናይ እግዚኣብሔር ሓሳብ ህይወትና ክነብር ዝገብሮ። መጽሓፍ ክዛረብ ከሎ ከምዚ ኢሉ ኣሎ፣ እቶም ካህናት ድማ ሓቢሮም ከመስግኑ ምጀመሩ፣ ኣብ ዙሪኦም ብደበና ከበቦም ኢሉ መጽሓፍ ቅዱስ። ናይ እግዚኣብሔር ክብሪ፣ ናይ እግዚኣብሔር ህልውና፣ እቶም ካህናት ክብሪ ክቡ ምጀመሩ፣ ከመስግኑ ምጀመሩ፣ እግዚኣብሔር ብደበና ክብሩ ገይሩ ከቢብዎም። ርኢኹም ኣሕዋት፣ ዘመስግኑ ሰባት ንክርስቶስ እንዳረኣዩ፣ ንዝረአ ኩነታቶም ክሒዶም፣ ነቲ ብጎይታ ዝኾነሎም እንዳረኣዩ፣ ኩሉ ግዜ ንኣምላኽ ክብሪ ዝህቡ ሰባት ህይወቶም ብደበና ዝተኸበበ እዩ። ናብርኦም ብኽብሪ ኣምላኽ ዝተኸበበ እዩ። መን እዩ ሎሚ ናይ እግዚኣብሔር ክብሪ ዝጸምአ? መን እዩ ሎሚ ናይ እግዚኣብሔር ህልውና ዝጸምአ? እቲ ምቁር ህልውና ኣምላኽ፣ እቲ ንነፍሲ ዘሐጉሳ ናይ እግዚኣብሔር ክብሪ፣ እሱ ከዕለቕልቐና ንደሊ እንተ ደኣ ኮይንና፣ ምስጋና ኣይነውሕድ። ንእግዚኣብሔር ክብሪ ምሃብ ኣይነውሕድ። እግዚኣብሔር እኮ ምስጋና ዝግብኦ ኣምላኽ እዩ። እግዚኣብሔር እኮ ከምኡ ዝበለ ዘየለ ኣምላኽ እዩ። ስለ ምሕረቱ ምስጋና ይግብኦ፣ ስለ ጸግኡ ምስጋና ይግብኦ፣ ስለ ዝሃበና ውህበቱ ምስጋና ይግብኦ፣ ስለ ብወዱ ዝሰርሐልና ስራሕ ምስጋና ይግብኦ፣ ስለ ውህበቱ ምስጋና ይግብኦ። እግዚኣብሔር ፍሉይ ኣምላኽ እዩ። እግዚኣብሔር ድንቂ ዝኾነ ኣምላኽ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ንእግዚኣብሔር ብሓቅን ብመንፈስን ክንባርኾ ከለና፣ ከነምልኾ ከለና ዝኸውን ነገር ኣሎ። ንእግዚኣብሔር ክብሪ ክንቦ ከለና ዝቕየር ጉዳይ ኣሎ። ሎሚ በጃኹም ኣሕዋት፣ ትሓልፍዎ ዘለኹም ኩሉ ጎደና ረስዕዎ። ስለ ዕቤቱ ግን ንኣምላኽ ነመስግኖ። በቃ እሱ ፍሉይ ኣምላኽ እዩ። ንሱ ዓቢ ኣምላኽ እዩ። ንሱ ስልጡን ኣምላኽ እዩ። ሰማያት ክብሩ እዮም ዘዘንትዉ። እሱ ፍሉይ እግዚኣብሔር እዩ። ሃሌሉያ። መጽሓፍ ቅዱስ ከምዚ ኢሉ ኣሎ፣ መዝሙር ዳዊት፣ ኢየሱስ ጎይታ እዩ። መዝሙር ዳዊት 103፣ ነብሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ እቲ እተገብረልኪ ሰናይ ኩሉ ኸኣ ኣይትረስዒ። ርኢኹም? እቲ ዝተገበረልኪ ሰናይ ኩሉ ኣይትረስዒ። ካብቲ ሓደ ንእግዚኣብሔር ኣመስጊንና ኣመስጊንና ከም ዘይንጸግብ ዝገበረልና ናይ ትማሊ ሰናይነቱ ብህይወትና ንዘክሮ፣ ትማሊ ዘሕለፈና ንዘክሮ፣ ናይ ትማሊ ምሕረቱ ንዘክሮ፣ ናይ ትማሊ ውዕለቱ ንዘክሮ፣ ናይ ትማሊ ኢዱ ንዘክራ። ንሎሚ ከነመስግኖ ንነፍስና ክደፋፍኦ እዩ። ነፍስና ብትዝታ ትማሊ ሰናይነት እግዚኣብሔር ንምልኣያ። ነፍሰይ ውዕለት ኣይትረስዕዮ ንበላ። እግዚኣብሔር ዝገበረልኪ ሰናይ ነገር ኣይትረስዕዮ ንበላ። ንነፍስና ንሰናይነቱ እንዳዘከርና መመሊሶን ከናፍርና ንዕኡ ክብሪ ክንህብ ክንገብር ንኽእል ኢና። ሎሚ ሓደ ሰብ ይበል፣ ነፍሰይ ዝገበረልኪ ሰናይ ነገር እግዚኣብሔር ኣይትረስዕዮ፣ ሰናይ ውዕለቱ ኣይትረስዕዮ፣ እግዚኣብሔር ኣመስግንዮ ንበላ። መጽሓፍ ከምኡ ኢሉ ኣሎ፣ ነፍሰይ እግዚኣብሔር ባርኽዮ፣ እቲ ዝገበረልኪ ሰናይ ኩሉ ኸኣ ኣይትረስዕዮ። ንሱ ኩሉ ኣበሳኺ ዝሓደገልኪ፣ ንኹሉ ሕማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳህልን ምሕረትን ዝኽልለኪ፣ ንድሌትኪ ብጽቡቕ ነገር ዘጽግብ እዩ። ንእስነትኪ እውን ከም ንስሪ ትሕደስ። ኣበሳኺ ዝገደፈልኪ እግዚኣብሔር ባርኽዮ፣ ብወዱ ዘጽደቐኪ እግዚኣብሔር ባርኽዮ፣ ይቕረ ዝበለልኪ ንእግዚኣብሔር ባርኽዮ። ሽዑኡ ሓይልኺ ከም ንስሪ ብምስጋና ክሕደስ እዩ። ሻሎም። ደመናታት ኩሉ ተዘይትርኣይ፣ ንፋሱን ፈጺሙ ይውእ እንተዘየለ፣ ነዚ